ንኽትጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ፈተነ ናይ ወዲ ሰብ ሚሐ እዩ። ጸሓፊ ኡረ መሓሪ። መን ኢኻ? ካበይ መጺኻ? ብኸመይ ኣብዚ በጺሕካ? ጉዕዞኻኸ ናበይ እዩ? ኢሎም እንተዝሓቱኻ፣ እንታይ ኢልካ ምመለስካሎም? ብርግጽከ ካብ ትማሊ ክሳብ ሎሚ ለውጢ ኣርኢኻ ዲኻ? ብሓቂኸ ከተተግብሮን ክትበጽሖን እትደሊ ንጹር ራኢ ኣለካ ድዩ? ንነብስኻኸ ከምቲ ዝግባእ ትፈልጣ ዲኻ? ስለምንታይ ከም ዝተፈጠርካኸ እኹል መረዳእታ ኣለካ ዶ? ንምንታይ ትነብር ከም ዘለኻኸ ትፈልጥ ዲኻ? ገዛእ ርእስኻ ኣበየናይ ደረጃ ኢኻ ትምድባ? ምስቶም ርግጸኛታት፣ ምስቶም ተማታእቲ፣ ወይስ ምስቶም ኣብዚ ተጠቕሰ ዘየለዉ? እዞም ሕቶታት እዚኣቶም መሰረታውያን ናይ ምንባርና እዮም። መልስታቶም ክነዳሉ ድማ ግዴታና እዩ። ዝበዝሑ ሰባት ዓቕሚ ስለ ዘይብሎም ዘይኮኑስ፣ ራኢ ስለ ዘይብሎም እዮም ዘይልወጡ ዝብል ርድኢት ኣለኒ። እቲ ምንታይስ፣ ራኢ ዘይብሉ ሰብ እንታይ ይገብርን ናበይ ኣንፈት ይጓዓዝን ኣይፈልጥን እዩ። በቃ፣ ብጸላም ወይ ኣብ በረድ ኢዱ ኣብ ጅብኡ ኣእትዩ ከም ዝጓዓዝ ዘሎ ጌርኩም ኣብ ኣእምሮኹም ቅረጽዎ። ኣብ ጸላም ዝዕንቅፈካ ኣይትፈልጥን። ኣብ በረድ ድማ ሸተት ኢልካ ናይ ምውዳቕ ተኽእሎ ልዑል ስለ ዝኾነ፣ ከምዚ ዓይነት ባህሪ ዘለዎ ሰብ ልሙድን ኣሰልቻውን ኣካይዳ እናደጋገመ እዩ ዝነብር። በቲ ገፊሕ ጎደና ኩሉ ሰብ ዝጓዓዘሉ ምጉዓዝ ዝያዳ ውሕስነት ይስምዖ። ኩሉ ክሰርሖ ዝደሊ ስራሕ ድማ ኣብ ትሕቲ ጸሓይ ክኾነሉ ይመርጽ። ካብቲ ግቡእ ሰዓታቱ ንሰከንድ እውን ይኹን ክሃልኽ ኣይደልን። ኣተኩሮኡ መግብን መደቀስን ኣብ ምምራጽ ዝያዳ ይጎልሕ። ከምዚ ዓይነት ኣካይዳ እንድሕር ደኣ ሃልዩካ፣ ኣብ መጻኢ ትጽበዮ ማና ክህልወካ ከም ዘይብሉ ክበርሃልካ እደሊ። ክሳብ እዛ ዕለትን ሰዓትን እዚኣ ብኾፉ ብትምኒት ጥራይ ኣብ ህይወቱ ዕዉት ዝኾነ ሰብ የለን። ስለዚ፣ ንድሌታትካ ደሊኻ ክትረኽቦም እንተዘይክኢልካ፣ ብድቁስካ ክመጹኻ ካብ ምሕላም ኣቋርጽ። ዝበዝሑ ሰባት ዓቕሞም ዘይፈልጥሉ ምኽንያት፣ ክሳብ ሕጂ ዝኾነ ነገር ንምፍታን ስለ ዘይተበገሱ እዮም። ዝኾነ ከይፈተንካ ድማ ዓቕምኻን ጸጋኻን ከተለሊ ኣይከኣልን እዩ። ብዘይካቲ ንገዛእ ርእስኻ እናሓሰኻ ትህባ ዘይኮንካዮ ምስሉይ ስእሊ፣ ንስኻ መን ምዃንካ ክትፈልጥ እንድሕር ደኣ ደሊኻ፣ ነብስኻ ኣብ መስትያት ዘይኮነስ፣ ኣብ ግዜ ሽግራ ርኣያ። ንስኻ መን ምዃንካ ከተርኢ እንድሕር ደኣ ደሊኻ፣ ልሳንካ ዘይኮነስ፣ ተግባርካ ክዛረብ ሕደጎ። ንዝበዝሑ ሰባት ንኸይብገሱ ሓሊኹ ዝሒዝዎም ዘሎ ምኽንያት ፍርሒ እዩ። እንተወደቕኩኸ? እንተኸሰርኩኸ? ሰባት እንተሰሓቑለይከ? ወዘተ ብምባል ከይፈተኑ ይወድቁ። ነዚ ውድቀት እዚ ድማ ጥንቃቐ እዩ ብምባል የመኽንይሉ። ካብ ምኽኒት ዝኸፍእ ነብሰ ምትላል ኣሎ ኢለ ኣይኣምንን። ባዕልኻ ንባዕልኻ ተውድቕ። መመኽነዪ እንድሕር ደኣ ኮይንካ፣ ብሓጺሩ ዕንቅፋት ገዛእ ርእስኻ ኮይንካ ኢኻ ትነብር። ወላ ሓንቲ ነገር ከይፈተንካ ዓቕምኻ ክትፈልጥ ኣይከኣልን እዩ። እቶም ኩሎም ብሰንኪ ፍርሒ ዘይተጓዓዝካዮም መንገድታት ህይወትካ ዝልውጡን ናብ መድረኽ ዓወት ዝመርሑን ምዃኖም ኣይተሰወጠካን። ብመንጽሩ ድማ ዕዉታት ሰባት ካብ ተራ ልምድታትን ኣካይዳን ወጺኦም ከም ዝተዓወቱ ዘስተብሃልካ ኣይመስለንን። እቶም ኣብ ጉዕዞኻ ዝፍጠሩ ቁስልታትን ቃንዛታትን ክንድቲ ዕላማኻ ተግቢርካ ትሕጎሶ ትውንኖ ክብርን ከም ዘይከውን ኣይተረዳእካን። ኣእምሮኻ ኣሉታዊ ሓሳብ ጥራይ ንኽሓስብ ፍቓድ ሂብካዮ። ኪኖ ክሳራ ረብሓ ኣይረኣየካን። ኪኖ ውድቀት ዓወት ኣይረኣየካን። ስለዚ ኢኻ ድማ ካብቲ ዘለኻዮ ዝበልጽ ከም ዘየሎ ኣሚንካ ምንቅስቓስ ኣቢኻ ዘለኻ። ከይፈተንካዮ ዝጸላእካዮ መጻኢኻ የሕዝን። ኣስተውዕል፣ ዝበዝሑ ዕዉታት ሰባት ኪኖ ነገራትን ግዜኦምን ኣካሎም እውን ከሲሮም እዮም። ሸቶኦም ኣተግቢሮምን ስሞም ከጸውዑ ዝኸኣሉን ካብዚኦም ክንመሃሮ ዝግብኣና እንተ ደኣ ኣሎ ኮይኑ፣ ዕላማናን ዝሓተና ዋጋ ንምኽፋል ድሉዋት ምዃን። ክንዲ ዝጋረደ ጸላም ይጋርደና ዘይምሕላል፣ ክንዲ ዝመረረ ይምረር ጉዕዞ ህይወትና ኣብ ዕላማና ምጽናዕ፣ ወዘተ። ነብስኻ ኣይተታልል። ብትምኒት ጥራይ ዝመጽእ ዓወት የለን። እንትርፎ ደረት ኣልቦ ስቓይ። እዚ ብተኣምራታዊ ሓይሊ ናብራኻን መጻኢኻን ክልወጥ ሃንቀው ትብሎ ዘለኻ ዕድሜኻ መወዲኡ እዩ። ኣብ ግዜ ንእስነትካ ክትጎዪ እንተ ደኣ ዘይክኢልካ፣ መኣስ ደኣ እሞ? ኣብ ግዜ እርጋንካ ንዝወደቐት ምርኩስካ ንምልዓል ከማን ሓገዝ ክትሓትት ኢኻ። እዚ ምኽንያቱ እዩ ድማ ይጽንሓለይ ዘይበሃል ነገር ኮይኑ ዘሎ። ሽግር ዘይረኣየት ነብሲ ከም ኣብ ሑጻ ዝተደኮነት ገዛ ኮይና እያ ትስምዓኒ። ብቐሊል ትዓኑ፣ ውሕስነት የብላን። ክትቅጽል እንድሕር ደኣ ኮይና፣ ኩነታት ኣየር ጽቡቕ ምስ ዝኸውን ጥራሕ እዩ። ንፈተነ ክብድህ ዝኽእል ዓቕሚ የብላን። ኣብ ግዜ ፈተነ ኪኖ ምምራር መፍትሒ ንምንዳይ ኣይትብገስን። ንህሉው ኩነታት ክትብድህ ስለ ዘይትኽእል፣ ንዝነበረቶ ጥዑም ህይወት ብዝኽሪ ከተኳመስዕ እያ ጸሓይ ዝዓርባ። ፈተነ ናይ ወዲ ሰብ ሚሐ እዩ። ብርግጽ፣ ንሓያላትን ድኹማትን ክፈላሊ ዝኽእል ሓደ ፈተነ ህይወት እዩ። እንድሕር ደኣ ኣስተብሂልና፣ ገለ ሰባት ዘይጠቅም ሽግር ኣጋጢሞም ከማርሩ፣ ተስፋ ክቖርጹ፣ ነብሶም ክጸልኡ፣ ካብ ሰባት ክንጸሉ ክንርኢ እንከለና፣ ገለ ሰባት ድማ ተደራራብን ኣስካሕካሕን ጸገማት ኣብ ዝባኖም ወሪዱ ከሎ፣ ገጾም ፈቲሖም ብልቢ ጸኒዖም ክትስፈዉ ንዕዘብ። ብኡ መጠን ድማ እቶም ዝተሓተ መነባብሮ ዘለዎም ብዙሕ ስቓይ ዘይረኣዩ ክኾኑ እንከለዉ፣ እቶም ዝሓሸ መነባብሮ ዘለዎም ድማ መሪር ስቓይ ዘሕለፉ እዮም። ተስፋ ማለት ብሓጺሩ፣ ኣብ ጸገም ከለኻ ሕልምኻ ከም ዝገሃድ፣ ጉዕዞኻ ኣብ ምዕራፉ ከም ዝበጽሕ፣ ዘለኻዮ ሕማቕ ኩነታት ከም ዝብዳህ፣ ኣብ መወዳእትኡ ድማ ዓወትካ ከም ትጓናጸፍ ኣሚንካ ኣትሪርካ ምዕያይ እዩ። ጽንዓት ማለት ድማ ብሓጺሩ ተደጋጋሚ ክሳራታትን ቃንዛታትን ውድቀታትን ፍሽለታትን ክወርደካ ከሎ፣ ተስፋ ቆሪጽካ ንድሕሪት ዘይምባል፣ ዕላማኻ ዘይምቕያር፣ ወዘተ እዩ። ስለዚ ወገነይ፣ ኣብ ጉዕዞኻ ንዝፍጠሩ ጸገማት ብተስፋን ጽንዓትን ንምብዳህ ድሉው ዲኻ? ወይስ ኣብ ጸገምን ፈተናን ንኸይትኣቱ ኣብቲ ዘለኻዮ ንኽትነብር እዩ ምርጫኻ? ጸሓፊ ኡረ መሓሪ። ሬድዮ ኤረና፣ ናጻ ድምጺ ኤርትራውያን። እምነት። ኣብዛ ዓለም ዘይሓልፍ ነገር ወላ ሓደ የለን። እዚ ኹሉ ጣዕምታትን ጸገማትን እውን ክሓልፍ እዩ። ዝናብ እናዘነበ ምጉዓዝ ዝፈቱ እየ። ምኽንያቱ ንብዓተይ ወላ ሓደ ሰብ ክርእዮ ኣይክእልን እዩ። ቻርልስ ቻፕሊን። ኣብ ህይወተይ እታ ዝሓመቐት መዓልቲ፣ እታ ከይሰሓቕኩላ ዝወዓልኩ መዓልቲ እያ። ቻርሊ ቻፕሊን። ኣብዛ እንነብረላ ዓለም፣ ሽዱሽተ ብሉጻትን ምሩጻትን ሓካይም ኣለዉ። ንሳቶም ከኣ፣ ቀዳማይ፣ ጸሓይ። ብዛዕባ ካብ ጸሓይ ንረኽቦ ጥቕሚ፣ ሳይንስን ግብርን ሕርሕራይ ገይሮም ምሂሮምና እዮም። ከም ውጽኢት ናቱ ድማ፣ ኣብቲ ሓጺር እብረ ካባና ትኽወለሉ፣ ንጸሓይ ክሳብ ክንደይ ንብህጋን ንናፍቓን እኹል ምስክርነት እዩ። ካልኣይ ምዕራብ። ደቂ ሰባት ካብቲ ብምጥቕላል ኣብ ዓለም ዝጸንሓሉ ዕድመ ልዕሊ 25 ሚእታዊት ደቂስና ከም ነሕልፎ እዩ ዝፍለጥ። ንኣብነት ሓደ ሰብ ኣብ 75 ዕድሚኡ እንተሞይቱ፣ ካብ 75 ዕድሚኡ እቲ 25 ዓመታት ኣብ ድቃስ ዘሕለፎ እዩ ዝኸውን ዘሎ ማለት እዩ። ስለዚ ድቃስ ንነፍሲ ወከፍ ፍጡር ዝደኸመ ኣካላቱ ዘዕርፈሉ መናሃርያ ማለት እዩ። ዘየዕረፈ ኣእምሮ ናይ ምምዝዛን ብቕዓት የብሉን። ብግቡእ ዘየዕረፈ ኣካላት እውን ዝኾነ ዕዮ ክዓዪ ዓቕሚ እዩ ዝሓጽሮ። ስለዚ ዕረፍቲ ካብቶም መሰረታውን ባህርያዊ መድሃኒት ናይ ደቂ ሰብ እዩ። ሳልሳይ፣ ምንቅስቓስ ኣካላት። ስፖርት ወይ ምውስዋስ ኣካላት ንምሉእ ጥዕናና ወይ ኣካላትና፣ ኣእጋርና፣ ኣእዳውና፣ ቀላጽምና ብስሩዕ ቅርጺ ከም ዝህነጹ ይገብር። ካልእ ንልብን ሳንቡእን ምሉእ ጥዕና ይህብ። ኣብ ውሽጢ ነብስና ዘለዉ ዘየድልዩና ካሎሪ የቃጽሎምን ብግቡእ ንኽንድቅስ ይሕግዘናን። ራብዓይ፣ ኣመጋግባ። ናይ ኣመጋግባ ጸገም ዘለዎም ሰባት መንፈሶም ጭኑቕ እዩ ይብለና ነይሩ ሓደ ሓኪም። ጥዑያት ኮይንና ክንነብር፣ ብሕማማት ንኸይንጥቃዕ ኣሕምልትን ፍረታትን እቶም ቀንዲ ረቋሕቲ እዮም። ካልእ፣ ኣብ ሰዓትና ምምጋብ ኣዝዩ ሓጋዚ እዩ። ቁርሲ፣ ምሳሕ፣ ድራር ኣብ ግዜኦም ክኾኑ ኣለዎም። ንኣብነት ምሳሕ እንተዘሊልናያ፣ ኣብ ድራር ጠሚና ስለ ዝወዓልና፣ ልዕሊ ግቡእ ብዙሕ መግቢ ንበልዕ እሞ፣ ነብስና ዘይተደልየ ሕማም ዘስዕብ ግዝፊ ይውስኽ። ሓምሻይ፣ ርእሰ ምትእምማን። ርእሰ ምትእምማን ንዝኾነ ሰብ ቀዳመይቲ ዕጥቁ ርእሰ ምትእምማን ይኸውን ዝግባእ። እዚ ምስ ዝኸውን ምስ ሰባት ዝህልዎ ዝምድናን ብሰባት ዝህልዎ ተቐባልነትን ቁርዒ ይኸውን ማለት እዩ። ኣብ ገዛእ ነብስኻ ምትእምማን፣ ፍልጠትካን ዓቕምኻን ክእለትካ ምፍላጥ፣ ኩሎም መሰረታውያን ድምር ውጽኢት ናይ ርእሰ ምትእምማን እዮም። ሻድሻይ፣ ዓርከ መሓዛ። ጥዕና ዘለዎም ዓርከ መሓዛ ክትረክብ መጀመርታ ንገዛእ ነብስኻ ጽቡቕ ጌርካ ኣፍቅር። ካልኣይ፣ ክብርታትካ ኣሕሊፍካ ዘይምሃብ። ሳልሳይ፣ ንኽመጹኻ ዝኽእሉ ጸገማት ክትገጥም ድሉው ምዃን እዩ። ነዞም ዝተዘርዘሩ ምስ ተተግብር፣ ምስ ከማኻ ዝመሰሉን ልብኻ ዝመልኣልካን ምሕዝነት ወይ ዕርክነት ክትፈጥር ኣይክጽግመካን እዩ። ወርሕን ከዋኽብትን እንተርኢና እኮ፣ ጽባቐ ፈጣሪ ክሳብ ክንደይ ድንቂ ምዃኑ እዩ ዝበርሃልና። ጸሓይ እንተርኢና ድማ፣ ፈጣሪ ክሳብ ክንደይ ሓያልን ጽኑዕን ምዃኑ ንኣምን። መስትያት ምስ ንርኢ ኸኣ፣ ኣዝዩ ምሩጽን ግሩምን ዝኾነ ብምስሊ ፈጣሪ ዝተፈጥረ ፍጡር ሰብ ኣብኡ ንዕዘብ። ኩላትና ህዝቢ ዓለም፣ ናብዛ እንነብረላ ዓለም እኮ በጻሕቲ ወይ ቱሪስት ኢና። ፈጣሪ ኸኣ ናብቲ ወይ ናይቲ ኣብ ምብጻሕና እንገብሮ ዑደት ይኹን ጻንሖት ናይ ጉዕዞና ወኪል እዩ። ኣቐዲሙ ነዚ ጉዕዞ እዚ ክንጓዓዝ መንገዲ ዝመርሓናን ኣመዓራርዩ መዕረፊናን ዘዳለወልናን ዘሳለጠልናን እውን ንሱ እዚ ሕጂ ወኪል ጉዕዞና ዘሎ ፈጣሪና እዩ። ብዛዕባ ንገብሮ ዘለና ዑደት ህይወት ክሳብ ክንደየናይ ጽባቒኡ ግምጁው ምዃኑ ንምፍላጥ ናብ ሰለስተ ቦታታት ምኻድ የድልየና። ቀዳማይ ሆስፒታል። ኣብ ሆስፒታል ምስ ከድና፣ ኣብቲ ሆስፒታል ተዓቒቦም ዝሕከሙ ሕሙማን ምስ ረኣና፣ ኣብ ዓለም ጥዕና እቲ ዝዓበየ ነገር ምዃኑ ንፈልጥ። ካልኣይ፣ ቤት ማእሰርቲ። ኣብ ቤት ማእሰርቲ ምስ ከድና እሞ፣ ኣብ ንእሽቶ ሸላ ተዓጽዮም ክምገቡ ብሓለዋ፣ ክሸኑ ብሓለዋ፣ ብዓቢኡ ኸኣ ካብ ፈተውትን ስድራ ቤትን ተፈልዮም ዕድመ ንእስነቶም ከብልይዎ ምስ ረኣና፣ ፍትሕን ናጽነት ክሳብ ክንደይ ክቡር ምዃኑ ዝወጠና እዩ። ሳልሳይ መቓብር። ኣብ መቓብር ምስ በጻሕና፣ ናይ ክንደይ ንፈልጦምን ዘይንፈልጦምን ሰባት ምሳና ዝዘሉ ዝነበሩ ኣብ ጋህሲ ክድበዩ ምስ ረኣና፣ ህይወት ትርጉም ከም ዘይብላን ናብዛ ዓለም ክንመጽእ ከለና ከምታ ጥራሕ ኢድና ዝመጻናያ ዋላ ሓንቲ ከይሓዝና ከም ንፋነዋ ንፈልጥ። ስለዚ ሎሚ ብጫማናን ብመካይንናን ሸናዕ እናበልና ንረግጾ ዘለና መሬት፣ ጽባሕ ናብቲ ዓዲ ኩላትና ምስ ከድና፣ ናይቲ ስጋና ዝቕረበሉ ጉድጓድ፣ እዚ ንረግጾ ዘለና መሬት ናሕሲ ምዃኑ ክንፈልጥ ይግብኣና። ፍርሃት እግዚኣብሔር፣ ፍቕርን ሕውነትን ዘይናትካ ዘይምድላይን ኣይንኽእሎን እምበር፣ ብህይወት እንከለና ቅናትና እንተጌርናዮም፣ መጻኢ ምዕራፍና ክንደይ ኮን ምጸበቐ። ነመስግነካ ፋርሸም ካብ ለንደን። ወግዒ ጠፊኡና። ኣንታ እዛ ዓደይ ክንደይ ጸይቑላ፣ ሕልና ዘርሓቐ ዝነግሰላ፣ ልቦና ዘግዘፈ ዝሓፍረላ፣ ኮይና ግን ኣይስፍራ። እንታይ ኢልኩምሉ? ልብና ጸሚሙ፣ ሕልናና ሓሚሙ፣ እነናልኩም ምስ እዝንና ንጸናዕ፣ ምስ ኣእዳውና ንምናዕ። ወግዕና ሃዲሙ፣ መኣድና ዘኽቲሙ፣ ንቡር ጠፊእና፣ ወግዒ ተሰዊርና እንቱም ሰባት። ንኡስ ሃዲሙ፣ እንታይ ተሪፍና ነናልኩም፣ ህድሞና ይዓኑ። ኣንቱም ዝነበርኩም ጀጋኑ፣ ኣርኢና ቀደምኩም፣ ነዚ ድዩ ነይሩ ቃልሶ? ተሰዲድና፣ ንስኹም እውን ምሳና ተሰዲድኩም። ኣበየሎ ወግዕኹም? ኣበየሎ ጅግንነትኩም? ኣበየሎ ትምክሕቲ? ኣበይ፣ ኣበይ፣ ኣበየናይ በዓቲ? ኣበይ ተሸሪቡ ናይ ትማሊ ሓሞት? ኣብ ባሕሪ ሞት ኮንኩምሲ ትፈርሕዋ ንሞት? ኣበይ ኣለኹም ጀጋኑ ቀዳሞት? ኣበይ፣ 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 ኣበይ ኣለኹም ናይ ትማል ጀጋኑ? ኣውሪስና ዶ ትብሉ ብጥቕልሉ? ወይ እውን ንውድቀትኩም ኣሜን ኢልኩም ትቕበሉ? እስከ መጉቱና ንኣሽቱ ደቅኹም፣ ተረፍ ባሕርን ሳህራን ውጽኢት ሕመቕኩም፣ እወ፣ ውጽኢት ሕመቕኩም ኢና። ፍረኹም ዝንሕና ዘርእና ባዕልኹም። እሞኸ ዘርኢ ድዩ እቲ ጠንቂ ወይ ፍረ እዩ እቲ መንቂ? እስከ ንገዛእ ነብስኹም ንገርዋ ሓቂ። እወ፣ ምስ መንፈስኩም ኣዕልሉ። ቂም በቀል ኣርሒቕኩም ሕጂ ተዓረቑ። ክነጽገልና መታን ኣምላኽና ጸበሉ። ኣበይ ኣለኹም መራሕቲ ሃይማኖት? ህዝብኹም እናቖት ፈቐዱ በታተን። ማርያም ተቓዋሚ ደጋፊ ሚካኤል። ከምዚ ድዩ ዘሎ ወግዕኹም? ከም ዘይተወለድና ካብ ሰብ ሕግን ድግን፣ ከም ዘይተፈጠርና ኣብ ቦታ ሓቅን ርትዕን፣ ከም ዘይተወለድና ወ ካብ ሰብ ባህልን ወግዕን፣ እነናልኩም ቁንጣሮ ህዝብና ናብ ዓለም ይዝሕዛሕ፣ ክፉእ መጋብርናስ ፈቐድኡ ጋዋሕ። ሎሚኸ ቢቢሲ እስከ ደሃይ ሃቢ፣ እንታይ ኢና ክንሰምዕ ሕጂኸ ናይ ዝለዋህ ህዝቢ? ወግዑ ዝተመንዝዖ ብኡ ህዝቢ፣ እወ ብኡ ህዝቢ፣ እዚ ለዋህ ህዝቢ፣ እዚ ዶ ምረኽበ? ሓው ንሓብቲ፣ ሰብኣይ ንሰበይቲ፣ ቀሺ ንኣመንቲ፣ እንታይ ኣለኪ ወረ ሶኒ ክሳብ ዓርቢ? ቢቢሲ፣ ቢቢሲ ደሃይ እስከ ሃቢ። ደሃይ ኤርትራውያን ተመንጠሎ ሞግዒ። እወ ቢቢሲ ደሃይ እስከ ሃቢ። ደሃይ ኤርትራውያን ዝተመንጠሎ ወግዒ። ኤርምያስ ኣሮን፣ ኤሪ ኣርታግ፣ ወግዒ ልቢ። ሬድዮ ኤረና፣ ናጻ ድምጺ ኤርትራውያን። ንብረት ቀደም ድሕሪ ብይን ኣብ ቀጽሪ ቤት ፍርዲ። ረስዓኒ እንዶ ድማ ትብልኒ፣ ሎምስ ሓሚምኪ መስለኒ። ኣይግበሮ እምበር፣ ወላ እውን ብደርቂ ሕማመይ፣ ኩሎም ተዝበርሱ ኣእዋም ዝኽርታተይ፣ ኣይምረሳዕኩኽን ብልቢ። ንሶም ተበረሱ ባይታ ኢኺ እስኺ። ባይታ ዝኽርኺ ድማ፣ ክልተ ሕብረ ትርኢት ዝቕናቱ፣ ክልተ ህርመት ዝኽሪ ዝቕኒቱ፣ ክልተ እዩ ገጻቱ። እቲ ቀዳማይ ጽቡቕኪ ዝሓዘ፣ ንጹህ ማይ ፍቕሪ ዝተነጽገ፣ እምብዛ ለሚዑ ገነት ዝመሰለ ክኸውን እንከሎ፣ እቲ ካልኣይ ድማ ብኣንጻሩ፣ ሸኻ ፍቕረይ ብኣኺ ምሕራሩ፣ ዓንዲ እምነተይ ብኣኺ ምስባሩ፣ ነዝን ካልእን ከም ምልክት ገይሩ፣ ጸዋግ ምድረ በዳ ዝመሰለ እዩ። ከምኡ እየ ኣነ፣ ገነት ተሰኪመ ንገነት ዝምነ፣ ምድረ በዳ ጸይረ ብሳህራ ዝዳነ። እዚ ኩሉ እዋን ግን ብዘይ ሓድጊ፣ ፍቓድኩም ድዩ ፍቓድ ኣቦይ ዝጊ? እንታይ ደኣ ትነብዒ? ሰዓሚ እንከለኹኺ ምስ ገፋዒ፣ ኣፍቃሪ እንከለኹኺ ምስ ጸላኢ፣ ሓዳር ምምስራትኪ ድዩ እቲ ጠንቂ ወይስ ዘይምውላድኪ ሓድጊ? ኣጆኺ ዋእ፣ ደመና ረብሓኺ ሰማያት ምስራቡ፣ ኣይሂ ዝናብ ጥልመት ብምዝናቡ፣ እሾኽ ጣዕሳ እውን ምሒር ምጭብጫቡ፣ ካልእ መኣስ ኮይኑ? ክራማት ፍቕሪ ስደት ኮዩ ኣባና ኣጋጢሙ። እምበር ፈለማ ደኣ ሰንቢደ፣ ተጸሊለ ኣይሂ ንብዓት ኪዐ። ደሓር ግን ክኢለዮ፣ ንጽንዓተይ ጽናዕ ኢለዮ። ተመናይ ልበይ ገኒሐዮ፣ ዝኽሪ ኣትሪፈ ሓዘን ቀቢረዮ። ሽዑ ስዱድ ክንሰይ፣ ስዱድ ዓድን ልብን፣ ውጹዕ ክንሰይ፣ ውጹዕ ፍቕርን ሃብትን፣ ንዓመታት ተቐኒተ ባህጊ፣ ፍትሒ ንኸናዲ ተማሂረልኪ ሕጊ። እነኹልኪ፣ ፍሩድኪ ዝነበርኩስ ኮይነልኪ ፈራዲ። ሎሚ ድማ እነና ሰኣን ፍትሒ ከም ዘይተፈላለና፣ ፍትሒ ኣብ ዘድልየሉ ዳግም ተራኺብና። ምፍራድ ግን ክኸብድ። ብዘይ ፍትሒ ከም ዘይፈረድክኒ፣ ብፍትሒ ክፈርደኪ ከብደይ በሊዕክኒ። ዘይቆረሱ ባህግታትኪ ከይተመስሑ፣ ኣእላፍ ሕልምታትኪ ከይተፈትሑ፣ ፍርዲ ምድሪ ተሪር ሕጊ ጽኒሑ፣ ቅድሚ ሓዳር ዝተጥረየ ኩሉ ንኣጥራዩ እምበር ንኻልእ ኣይምልከትን ኢሉ ወሲንልኪ እንሆ ሕጊ ርእሲ ኩሉ። ንብዓት እንዶ ሕደጊ፣ ማይ ንብዓትኪ ኣብ ልበይ ኣይትፈልጥን ዲኺ እሾኽ ከም ዘጽጊ? ክሓተኪ እንዶ ግን ንምንታይ ክንድዚ ትነብዕን ትሓዝንን? ቅድሚ ሓዳር ዘጥረኽኒ ድሕሪ ሃብቲ ዝሰራዕክኒ፣ ሕጂ እውን ኣለኹልኪ እሞ እንተገዲፍክዮ እቲ ንገንዘብ ምንባር ኣክብኒ ንብረትኪ ንመስርቶ ሓዳር። ከተልምዒ ምድረ በዳ ዝኽረይ ካልኣይ ዕድል ፈቒዱ ኣሎ ልበይ። ዮናስ ምስግና። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።